so grand. From the reaches heights to Tour de France, you conquer every land with courage and resilience. ሰላም ዝገበርኩም ተኸታተልቲ ሲኤም ኤክስትራ ሾው ንሎሚ 10 ናይ ኩሉ ግዜ ዝበለጹ ኢትዮጵያውያን ተቀዳደምቲ ዘላሊ ትሕዝቶ ይከልውና ቅድሚኡ ግን ሓፂር ዜና ታሪካዊ ዓወታ መዝጊቡና ባህጉሩ ድሕር ምምላጹ ንናይ ክልተ ሳምንታት ናይ ጋንታ ልምዳብ ስጳኛ ዞባ ቫሌንሺያ ምስ ክለቡ ኢንተር ማርሻ ኣርኪሩ ጸንሐ ቢንያም ግርማይ ልምዱ ዛዚሙ ምርባቱ ፈሊጡን ንተወሳኺ ዕረፍትና ባህጉሩ ስምራ ኣቅኒዑ ይኹን እምበር ቢንያም ግርማይ ኣብናይ ውድድር ከም ዝሳተፍ ወግዓዊ ይኮነን እንትርፎ ኣብ ዙር ፈረንሳ ኣብ ዝቕፅሉ ሰሙናዊ ግን ዓመታዊ ካላንደር ቢንያም ግርማይ ናብ ሓፋሽ ብወግዒ ክሕበር ትፅቢት ይግበር ኣብ ተመሳሳሊ ዜና ቤልጅማዊት ጋንታ ኢንተር ማርሻ ኤርትራዊ ሾለናዊ ጥቃዒ ኒውካስል ሰለስተ ሹታት ብምዝጋብ ሃትሪክ ድሕሪ ምስርሑ ሰለስተ ጻብዕቱ ዘርጊሑ ሓጎሱ ጸንበለላ ዝነበረት ምስሊ ምስታ ቢንያም ግርማይ ኣብ ዙር ፈረንሳ ሳሰይት ናይ መድረኽ ዓወት ድሕሪ ምዝጋቡ ዝተወሰደ ታሪካዊ ስእሊ ደሪባ ኣብ ገጻት ማሕበራዊ መራኸቢ ናይታ ጋንታ ብምጥቃዕ የውሃና ኣገሊጻ እዛ ቤልጅማዊት ጋንታ ናብ ኤርትራዊት ጋንታ ጽሬት ዶ ትመስል ኣላ ሓቀይ طليان حنت كابتن مقرد قدم بشكلتا ناتبارة تقلت هاقريا ودرات بشكلتا بزيتو ما بطلين زكاري جيرو إيطاليان ميلان سان ريمون زأمسلو درات ترقماي محلون نيروم زبنو بزحات يوم زهاقرن لكن فاوستو كوبي ماركو بانتانن جنو بارتالين زأمسلو بشكلتا بزعلو وانا قديمهم سموم أبكن ميزموتو طليانن علم بشكلتا زوفيتهم تقردمت يوم زي كازي زهاقرا بإرترا بزنبرا سفيح مقزعتو زرقحون حنت كابتن تنساي قدم بشكلتا إرترا برز خفتها هاقراتيا طليان كسابكن ቪቼንዞ ኒባል ዝኣመሰሉ ተቀዳደምቲ ውድድር ኣብ ዝነበሩ ግዜ ናይ ግራንድ ቱር ዓወት ቃለስ ሃገሩ እኳ እንተነበረት ካብ ዝሓለፉ ዓመታት ሒዛ ግን ክብራ ብከም ፈረንሳ ኣሜሪካ ስሎቬንያ ዴንማርክ ቤልጅየም ሆላንድን ዝኣመሰለ ሃገራት ተዋሒጥ እዩ ካብ ዘቐፂልና እምበር ጥልያን ካብ ዘፍረየቶም ዝበለጹ 10 ተቀዳደምቲና ክንድህስስ ንምክታልኩም ድማ ደጊምና ብክብሪ ንዕድም ቀዳማይ ፋውስቶ ኮፒዩ ኣብዚ ስም ዝርዝር ብቀዳሞት ተጠቂሱ ዝርከብ ፋውስቶ ኮፒዩ ኣብ 1919 ዝተወልደ ቢኤል ካምፒዮኒዝሞ ዝፅዋዕ ፋውስቶ ኮፒ ሓደ ካብ ናይ ኩሉ ግዜ ዝበለጹ ተቀዳደምቲ ብሽክለታ ዓለምና እዩ ፋውስቶ ኮፒ ኣብ 1947 ኣብ 1949 ኣብ 1952 ኣብ 1953 ጆሮ ኢጣልያ 5 ግዜ ኣብ 1949 ኣብ 1952 ድማ ዙን ፈረንሳ ተዓዊቶሎም ፋውስቶ ኮፒ ኣብ ዓቅም ናይ ክሮኖሜትር ውድድራት ዝነበሩ ፍሉይ ክለብ ድማ ሓደ ካብ ታሪኻውያን ተቀዳደምቲ ብሽክለታ ዓለምና ገይርዎ እዩ ካልኣይ ጂኖ ባርታሊ ሓደ ካብ ቀንዲ መወዳድርትን መተላለቕትን ፋውስቶ ኮፒን ዝነበረት ኣብ 1914 ዝተወልደ ጂኖ ባርታሊ እዩ እዚ ተቀዳዳማይ ቅድምን ድሕርን ካልኣይ ኩናት ዓለም ጂሮ ዲ ኢጣልያ 3 ግዜ ንዙር ፈረንሳ ድማ 2 ግዜ ተዓዊቱሎም ኣብ 1966 1967 ንጂሮ ዲ ኢጣልያ ኣብ 1968 ከምኡውን ኣብ 1948 ንዙር ፈረንሳ ተዓዊቱሎም ባርታሊ ኣብ ቅድም ብሽክለታ ብዝረኽቦ ዓወታት ጥራይ ኣይኮነን ተዘኪሩ ዝነበረ ባርታሊ ኣብ ግዜ ካልኣይ ኩናት ዓለም ናይ ሓሶት ዶክመንታት ብትብዓት ብሽክለትኡ ብምጓዓዝ ህይወታ ማእታ ይሁዳውያን ከትርፍ ዝኽኣለውን እዩ እዚ ተቀዳዳማይ ብኣይሁዳውያን ልዑል ክብሪ ከም ዝወሃቡን ይፍለጥ ሳልሳይ ፊሊቺ ጂሞንዲ ኣብ 1942 ዝተወልደ ፊሊቺ ጂሞንዲ እውን ሓደ ካብቶም ውሑዳት ንጂሮ ዲ ኢጣልያ ዙር ፈረንሳን ቮልታ ስፓኛ ዝተዓወትሉ ተቀዳደምቲ እዩ ኣብ 1967 ኣብ 1969 ከምኡውን ኣብ 1976 ንጂሮ ዲ ኢጣልያ ኣብ 1975 ንዙር ፈረንሳ ኣብ 1978 ድማ ንቮልታ ስፓኛ ተዓዊቱሎም ኣብዛቶ ውድድራት ኣድማዕ ዝነበረን ዓመት ቁመንኡ ከይነኬ ዝጓዓዝ ብምንባሩ ድማ ሓደ ካብ ተዘከርቲ ተቀዳደምቲ ብሽክለታ ይሰርዖ ራብዓይ ቪቼንዞ ኒባሎ ሻርክ ናይ ሚሲና ብዝብል ቅድም ስል ዝፍለጥ ቪንቼንዞ ኒባለ ኣብ ዘመናዊ ቅድም ብሽክለታ 10 ገዲፎም ካብ ዝሓለፉ ተቀዳደምቲ እዩ ኒባሊ ሓደ ካብቶም ውሑዳት ንሰስቲኦም ናይ ግራንድ ቱር ውድድራት ክዕወቱ ዝበቁዑ ተቀዳደምቲ እዩ ኣብ 1994 ዝተወልደ ኒባሊ ኣብ 2013 ከምኡውን ኣብ 2016 ንጂሮ ዲ ኢጣልያ ኣብ 2014 ንዙር ፈረንሳ ኣብ 2010 ድማ ንቮልታ ስፓኛ ተዓዊቱሎም እዚ ማለት ድማ ኒባሊ ኣብ ታሪኹ 5 ናይ ግራንድ ቱር ዓወታት ኣፅሒፉ ወሪዱ ማለት እዩ ዓቅም ናይ ምድያብን ቁልቁል ናይ ሙራድን ክእለቱ ሓደ ካብቶም ምስ ሙሉእ ተቀዳዳማይ ዝሰርዑ ውልቃዊ ክእለቱ ዝነበሩ እዮም ብሙራድርቱ ተፈራሒ ዝነበረ ኒባሊ ኣብ ታሪኹ ከም ሚላን ሳን ሬሞ ዝኣመሰሉ ናይ ክላሲክ ውድድራት ናይ ሞኒመንት ውድድር ዝተዓወተ ተቀዳዳማይ እዩ ሓምሻይ ማርኮ ፓንታኒ ኢል ፒራታ ብዝብል ሳጓ ዝፍለጥ ማርኮ ፓንታኒ ኣብ 1970 ዝተወልደ ኮይኑ ሓደ ካብቶም ኣብ ዓቅም ምሕኳር ፍሉይ ብቕዓትን ክእለትን ዝነበሮም ተቀዳደምቲ ብሽክለታ ኣብ ታሪኽ እዩ ማርኮ ፓንታኒ 1988 ኣብ ናይ ሓደ ውድድር ዓመት ንጂሮ ዲ ኢጣልያን ንዙር ፈረንሳን ብምዕዋት ክሳብ ናይ ሎሚ ዓመት ዙር ፈረንሳ ክብረ ወሰን ሒዙ ዝፀንሐ ተቀዳዳማይ እዩ ኣብዚ ዓመተ ስፖርት ንጂሮ ዲ ዙር ፈረንሳን ደሪቡ ዝተዓወቶም ታዴ ፖጋቻር ድማ ለ36 ዓመታት ብማርኮ ፓንታኒ ተባሂቱ ዝፀንሐ ክብረ ወሰን ብምዕራዩ ዝከር እዩ ቀጻሊ ዝነበረ ስካቱን ኣብ ዓቅም ምድያብ ዝነበሩ ትብዓትን ድማ ሓደ ካብቶም ደገፍቲ ዝፍትኡ ተቀዳደምቲ ዘርእይዎ
ሻድሻይ ፍራንቼስኮ ሞዘር ኣብ 1951 ዝተወልደ ፍራንቼስኮ ሞዘር ኣብ ናይ ውልቀ ናይ ግዜ ውዳት ብዝነበሩ ተዓጻጻፍነት ሓይልን ዝለለ ዝነበረ ተቀዳዳማ እዩ። ፍራንቼስኮ ሞዘር ናይ 1954 ጁሮ ዲኢጣልያ ክዕወተሉ እንከሎ ዝሃርሞ ግዜ ነታ ቀዲሙ ቤልጅማዊ ኢድ መርከዝ ተታሒዙ ዝነበረ ክልወሰን ብምስባር እዩ። ብዘይካዚ ሞዘር ካብ 1978 ካብ 1983 ዓመታት ኣከታቲሉ ንፓሪስ ሮባይክስ ብምዕዋት ኣብ ናይ ክላሲክ ውድድር ዝነበሮ ዕብለላ ዘመስክረ ተቀዳዳማ እዩ። ሻውዓይ ኣልፍሬዶ ቤንዳ ኣብ 1902 ዝተወልደ ኣልፍሬዶ ቤንዳ ሓደ ካብቶም ጀመርትን እምነ ኩርናዕ ቅድም ብሽክለታ ጣልያን እናተባህለ ዝግለጽ ተቀዳደምቲ እዩ። ጁሮ ዲኢጣልያ ካብ 1925 1927 1928 1929 ን5 ዓመታት ተዓዊትሉ ብዘይካዚ ኣብ 1927 1932 ድማ ዘውዲ ቻምፒዮን ዓለም ደፊኡ። ቤንዳ ኣብ ዘመኑ ዓብላሊ ካብ ምንባሩ ዝተለዓለ ኣዳለውት ጁሮ ዲኢጣልያ ኣብቲ ብ1930 ዝተኻየደ ጁሮ ዲኢጣልያ ንኸይሳተፍ ገንዘብ ሂቦም ኣልዮሞ። እቶም ኣዳለውቲ ነዚ ክገብሩ ዝተገደዱ ቤንዳ ኣከታቲሉ ን4 ዓመታት ተዓዊቱ ብምምጽኡ ካልኦት ተቀዳደምቲ ዕድል ክረኽቡ ካብ ዝብል ሓሳብ እዩ ጠለቦ ገንዘብ ሂቦም ኣብቲ ውድድር ንኸይሳተፍ ኣልዮሞ። ሻምናይ ጆሴፍ ሳሮኒ ጁሴፔ ቤፔሳሮኒ ኣብ 1957 ዝተወልደን ኣብ 80ታት መትሓዝ ተሳኢኖ ካብ ዝነበሩ ጣልያን ተቀዳደምቲ ሓደ እዩ። ሳሮኒ ኣብ 1979 ከምኡ'ውን ኣብ 1983 ክልተ ግዜ ጁሮ ዲኢጣልያ ተዓዊትሉ ኣብ 1982 ድማ ዘውዲ ቻምፒዮን ዓለም ብምድፋእ ነታ ናይ ነፍሲ ወከፍ ሕልሚ ፔዳል ዝረገጸ ተቀዳዳማይ ዝኾነ ቀስተ ደበናዊት ማልያ ክለብ ሳበቂዑ። እዚ ተቀዳዳማይ ብዝያዳ ብሓያል ናይ ቅጽበታዊ ውድድር ክእለቱ ኣብ መዛዚ ምሕንጻጽ ዝነበሮ ፍሉይ ክእለት ታክቲካዊ በሊሕን ተቀዳዳማይ ምንባሩ ይነገረሉ። ታሽዓይ ኮንስታንተ ጂራርዴንኮ ኣብ 1893 ዝተወልደ ኮንስታንተ ጂራርዴንኮ ሓደ ካብቶም ናይ ፈለማ ከዋክብቲ ጣልያን ተቀዳደምቲ ብሽክለታ እዩ። እዚ ተቀዳዳማይ ናይ 1919 ናይ 1923 ጁሮ ዲኢጣልያ ተዓዊትሎም ብዘይካዚ 9 ዓመታት ዘውዲ ቻምፒዮን ሃገሩ ዝደፍአ ተቀዳዳማ እዩ። ኣብ ናይ ክላሲክ ውድድራት እውን ሰናፍ ከም ዘይነበረ ዝነገረሉ ጂራርዴንኮ ነቲ ካብ ናይ ክላሲክ ውድድራት ብንውሓቱን ብበዳህነቱን ኣብ ቅድሚት ዝስራዕ ሚላን ሳን ሬሞ ኣብ 6 ኣጋጣሚታት ተዓዊትሉ። ዓብላልነቱ ቀጻልነት ቁመንኡን ድማ ኣብ ግዚኡ ካብ ዝነበሩ ተቀዳደምቲ ብቀዳምነት ዝጥቀስ ተቀዳዳማ እዩ። 10 ጋስቶነ ነንቺኒ ኣብ 1930 ዝተወልደ ጋስቶነ ነንቺኒ ብዝያዳ በቲ ዓቕም ናይ ምሕኳር ክእለቱን ትብዓቱን ዝፍለጥ ዝነበረ ተቀዳዳማ እዩ። እዚ ተቀዳዳማይ ኣብ 1957 ጁሮ ዲኢጣልያ ኣብ 1960 ድማ ንዙር ፈረንሳ ተዓዊትሎም። ብዘይካዚ ተቀዳዳማይ ብዝነበሮ ፍሉይን ቁልጡፍን ቁልቁል ናይ ምውራድ ክእለቱ ኣብ ሃገሩ ኤሊዮነ ጄል ሙጄለ ዝብል ቅጽል ስም ተዋሂቦ ዝነበረ ተቀዳዳማ እዩ። ናይ ምጥቃዕ ክእለቱን ጭካኑ ዝመልኦ ኣራግጹን ድማ ሓደ ካብ ተዘከርቲ ተቀዳደምቲ ብሽክለታ ሰሪዑ ይርከብ። ናይ 100 ዓመት ብልጽቲ ክለብ ዓለም ለኸ ፌደሬሽን ኩዕሶ እግሪ ፊፋ ቅድሚ 24 ዓመት ኣብ ዓለም ኩዕሶ እግሪ ብሉጻት ተጻወትቲ ክፍለ ዘመን ሽልማት ሂቡ። ብሉጽ ተጻዋታይ ደቂ ተባዕትዮን ደቂ ኣንስትዮን ከምኡ ብልጽቲ ክለብ ኩዕሶ እግሪ ኣብቲ ሽልማት ዝተኻተቱ መደባት እዮም። በጻሕቲ መርበብ ሓበሬታ ፊፋ ዓለም ለኻውያን ዲያኑን ዓማዊልን ናይታ ኣብ 2 ወርሒ እትሕተም መጽሔት ፊፋ ንብሉጻት ተጻወትቲ ደቂ ተባዕትዮን ደቂ ኣንስትዮን ድምጾም ክህቡ ክሕተቱ እንከለዉ ዲያኑ መጽሔት ፊፋ ጥራይ እዮም ንብሉጽ ክለብ ናይዚ ክፍለ ዘመን ድምጾም ክህቡ ተመሪጾም። ከም ውጽኢት ድማ ስፓኛዊት ሓያል ጋንታ ሪያል ማድሪድ 42 ሚእታዊ ድምጺ ብምርካብ ብልጽቲ ክለብ ናይዚ ክፍለ ዘመን ተባሂላ ተሸሊማ። ልዕሊ 10 ሚእታዊ ድምጺ ዝረኸበት እንኮ ክለብ ተባሂላ ድማ ገፊሕ ሕልሊ ናይ ነጥቢ ዕውት ይገብራ። ማንቸስተር ዩናይትድ 9.9 ሚእታዊት፣ ባየር ሙኒክ 9.18 ሚእታዊት፣ ባርሴሎና ድማ 5.1 ሚእታዊት ረኺባ። ብሉጻት ተጻወትቲ ናይዚ ክፍለ ዘመን ድማ ፔለን ማራዶናን ማዕረ ድምጺ ብምርካብ ዝለዓለ ሽልማት ተበርኪትሎም። ዜና ምስግጋር ተጻወትቲ ዝተዛዘሙን ቀሪቡን ኣብ ምዝራብ ዘሎ መስርሕ ምስግጋር ካልእን ኣብ ዓበይቲ ጋዜጣታት ኤውሮጳ ዝሕተማ ጋዜጣታት ዘስፈርኦ ዜናታት መሸጣ ተጻወትቲ ክለብ ናፖሊን እንግሊዛዊ ናይ ማእከላይ ተኸላኻሊ ማንቸስተር ዩናይትድ ሃሪ ማጓየር ንምፍራም ድሌት ከም ዘለዋ ከምኡ'ውን ቱርካዊት ክለብ ጋላታሳራይ ንኹነታት ናይ ዝውውር 31 ዓመት ተጻዋታይ ኣብ ኦልድ ትራፎርድ ዘለዎ ኩነታት እውን ደቂቑ ይከታተሉ ኣለዋ። ኣትሌቲክ ወዲ 26 ዓመታት ከዓይ ክለብ ፓሪስ ሴን ጀርመን ራንዳል ኮሌ ሞኣኒ ኣብ መስኮት ዝውውር ወርሒ ጥሪ ካብ ሊግ ሓደ ክወፅእ ተኽእሎ ኣሎ። ሓያል ክለባት ፕሪምየር ሊግ እንግሊዝ ነዚ ፈረንሳዊት ከዓይ ንምፍራም ድሌት ኣለወን። ፍሎሪያን ብለንተንበርግ ወዲ 27 ዓመታት ከዓይ ቸልሲ ክሪስቶፈር ንኩንኩ ብኣሰልጣኒ ኢንዞ ማሬስካ እኹል ናይ ፆታ ግዜ ስለ ዘይተዋህቦ ኣብ መስኮት ዝውውር ስታንፎርድ ብሪጅ ክወፅእ ምዃኑን ፓሪስ ሴን ጀርመን ፌነርባችን ጋላታሳራይን ኩሎም ነዚ ፈረንሳዊ ሃገራዊ ተፃዋታይ ተገዳስነት ኣለዎም። ቲአር ፉትቦል ክለብ ቶተንሃም 20 ሚልዮን ወጻኢታት ምግባር ንወዲ 22 ዓመት እንግሊዛዊ ትሕቲ 21 ዓመት ሓላዊ ውዳት በርንሊ ጄምስ ትራንፎርድ ንምፍራም ኣብ ዝርብ ትርከብ። ሚረር ማንቸስተር ዩናይትድ ንወዲ 24 ዓመት ሰርቢያዊ ከዓይ ጁቬንቱስ ዱሳን ብላሆቪች ንምፍራም ምስ ኣርሰናል ክትወዳደር እያ። ፉትቦል ኢንሳይደር ባርሴሎና ቶተንሃም ማንቸስተር ዩናይትድ ቸልሲ ንወዲ 28 ዓመት ጀርመናዊ ናይ ክንፊ ተጻዋታይ ባየር ሙኒክ ሌሮይ ሳነ ከፈርምኦ ተገዳስነት ኣርኤን ይሰርሓ። ስፖርት
ወዲ 38 ዓመት ሓላው ዳታ ግራት ጋንታ ጀርመን ነበር። ማኑኤል ኖየር ክሳብ 2026 ምስ ባየር ሙኒክ ሓድሽ ውዕል ክፍርም ይኽእል እዩ። ፍሎሪያን ፕላተንበርግ ኢፕስዊች ታውን ዌስትሃም ዩናይትድ ወዲ 31 ዓመት ምርካቡ ካፋሊ ሃኪም ዚየች ኣብ ፕሪምየር ሊግ ንምምላስ ድሌት ኣለዎን። ፊዳሽ ቶተንሃም ንወዲ 28 ዓመት ተጻዋታይ ክለብ ቦሩሲያ ዶርትመንድ ጀርመናዊ ናይ ክንፈት ካዒ ጁልያን ብራንድ ንምፍራም ቀዳማይ ዕላማ ኣጊራ ትሰርሕ ኣላ። ፉትቦል ትራንስፈር ኣርሰናል ንወዲ 26 ዓመት ሾለናዊ ካዒ ስፖርቲንግ ሊዝበን ቪክቶር ጆከርስ ንምፍራም ኣብ ዝርብ ትርከብ። ወላ እኳ ቀንድን ቀዳማይ ዕላማት ካዒ ስሎቬንያ አርቢ ላይፕሲግ ቤንጃሚን ሴስኮ እንተኾነ ፉትቦል ኢንሳይደር ክሪስታል ፓላስ ንወዲ 25 ዓመት ጀርመናዊ ናይ ክንፈት ካዓያን ኒክላስ ቤስት ካብ ቤኔፊካ ንምፍራም ድሌት ኣለዋ። ሳቻ ታቮሊሪ ኣሰልጣኒ ኢጣልያዊት ክለብ ጁቬንቱስ ቲያጎ ሞታ ኣብ ክለብ ቦሎኛ ዘሰልጥኖ ዝነበረ ጆሹዋ ዚርክዚ ኣብ ወርሒ ጥሪ ካብ ክለብ ማን ዩናይትድ ከፈርሞ ዶ ነቲ ተጻዋታይ በኣካል ንምርካብ ኣብ ስራሕ ተጸሚዳ ትርከብ። ስፖርት ሚድያ ሴት ቸልሲ ንወዲ 25 ዓመት ፈረንሳዊ ካፋሊ ዩሱፍ ፎፋና ካብ ኤሲ ሚላን ንምፍራም ድልውቲ ኮይና ኣላ። ፊቻስ ዝኸበርኩም ተኸታተልትና ንሕጂ ሒዝናልኩም ዝቐርብና ዕለታዊ ዜና ስፖርት እዚ ክትከታተሉ ጽናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ። ካልእ እውን ስለ ዘሎ እተን 4 ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለሉውን ወድሓንኩም። አንበሳ ቢኒ በዓል ስረ አንበሳ አንበሳ ቢኒ በዓል ስረ አንበሳ አንበሳ ቢኒ በዓል ስረ አንበሳ